ኣብ ዝሓለፈ ቅንያትሲ ኣብ ምዕራባውያን ሃገራት ዶ ወይስ ኣብ ኣፍሪቃ ምንባር ሓይሽ ዝብል ምውድዳር ዝመስል ሓደ ኣጀንዳ ተላዒሉ ነይሩ። ብዙሓት ሰባት ከኣ ኣብዚ ኣርእስቲ እዚ ዝመስሎምን ዝስምዖምን ሓሳቦም ኣፍሲሶም ነይሮም። ብፍላይ ነቲ ኣብ ካናዳ ዝነብር ኤርትራዊ ዘተኮረ ዝተፈላለዩ ዘረባ ክንሰምዕ ቀኒና ኢና። ኣብ ናይ ሎሚ መደበይ ነዚ ውልቃዊ ርድኢት ክንሱ ብሕብረተሰብ ደረጃ ኣዘራረቢ ኮይኑ ዝቐነየ ጉዳይ ኣብ ግምት ብምእታው ዘለኒ ሓሳብ ከካፍለኩም እየ። ንኣብነት ጸለምቲ ኣሜሪካውያን ሲ መሰል የብልናን ኣብዚ ዓዲ ክንነብር ኣይንኽእል ኢና እንዳበሉ፣ ንስኻ ከኣ ካብ ምብራቕ ኣፍሪቃ ዝመጻኻ ሓድሽ ዕባራ ጸሊም ትሕወሶም ማለት እዩ። እንታይ ኢኻ ንዕኦም እንተዘይጥዒሙ እንታይ እዩ ክርከብ ዝኽእል? ሰላምታይ ረሳዕኹም ዝኸበርኩም ተኸታተልቲ ናይዛ ቻነል፣ ከመይ ቀኒኹም? ከምቲ ልሙድ ክሳብ መወዳእታ ናይዛ መደብ ተዓዚብኩም ላይክ ከምኡውን ሼር ምግባር ኣይትረስዑ እናበልኩ ብሩኽ ምክትታል።